ክልተ ዓይነት ባህሪ ዘለና ሰባት ኣይንኹን ኣብ ገዛና ኣዚና ትሑታት ዘይኮና ኣብ ገዛና ምስ በዓልቲ ቤትና ድዩ ምስ ደቅና ድዩ ምስ ሕዋትና ትሑታት ዘይኮና ሰባት ኣብ ደገ ግን ኣዚና ምቑልላት ንመስል ኣዚና ሓገዝ ሰባት ንመስል ኣዚና ፍትዋት ኣዚና ክብረት ዘለና ሰባት ንመስል እዚኦም ዓይነት ሰባት ግን ኣምሰሉታት ኢና ብሓቂ ምክንያቱ ኣብ ገዛኻ ንበዓልቲ ቤትካ ንኣብነት በቃ ዘይውርዙይ ቃላት እንተጠቐምካ ትዛረብ ትዕቢት ተሪኣ ምስ ሕዋትካ እውን ከምኡ ንስድራኻ እውን ከምኡ ኣብ ደገ ምስ ወፃኻ ግን ንኻልእ ሰባት ግን በቃ ኢድካ ቆሪፅካ ትኸይድ ሰብ ትመስል ትሕትና በቃ ሙሉእ ትሕትና ዘለካ ትመስል ካብዚ ዝኸፍእ ውጥቀት የለን ክልተ ዓይነት ባህሪ ኣይሃልወና ቀዳማይ ኣብ ገዛና ኣብቲ ምስ በዓልቲ ቤትና ድዩ ኣብ ናብራና ሓዳርና ድዩ ምስ ሕዋትና ድዩ በቃ ኣብቲ ንነብረሉ ገዛ ኩሉ ግዜ ትሕትና ዘለና ሰባት ኣኽብሮት ዘለና ሰባት ፈቃራት ሰባት መኽበሪ ሰባት ዝኾና ሰባት ንኹን እዚ ከዓ ኣብ ደገ ወፂና ሽዑ ክነንፀባርቑ ንኽእል ኢና ከምኡ እንተደገምናዮ እውን እዚ ፀጋይ ምሳኻ ስለ ዘሎ ክትቅይሮ ይትኽእል ኢኻ ኣብ ደገ ወፂኻ ኣብ ገዛኻ መንደቕ ዝኾነ ፀገም እንዳሃለወካ ኣብ ደገ ወፂኻ ግን በቃ ኩሉ ሰላም ከም ዝኾነ እንድሕር ትኾንካ እዚ ናይ ኣምሰሉነት እዩ እዚ ውሽጣዊ ባዱነት እዩ ሓንቲ ደጋዊ እምበሪ ካብ ሰባት ውዳሴ ክትረክብ ክትፍቶ ዳ እምበር ሓቀኛ ምስልኻ ኣይኮነን ስለዚ ክልተ ምስሊ ዘይኮነስ ሓንቲ ምስሊ ሓደ ጠባይ ይሃልወና ሰላም